سلام كلكم تخطلتي مدباتنا كمي تخونو لمدما داقماي نعاوت حيلة حيزالكم ماسي أعلوكو عاوت حيلة قد محجينا لباتتهم تكاتروز نباركم أبكان رازق أمتنا حق مهر حاونايو داقي منكو عدا حماس أخا أبحاتي رؤوان نتي عدما تقابل كان دابولكو نزدر لقنوتات بحسر بزولة منقدي كنفتشو كنفتنينا عاوت إزي أب إرترا ويكاب إثيوبيا زخيد زل لقنوتات متشمع أب تويتر بزوح قزي كاتلكاي بزعبو زل لكاريتو تتسحفي خاقم كل إرتراوي إزي زخيد زل لقنوتات أب إثيوبيا بخميخة كثري أو قنيخة أب إرتراويان زخيد زل لقبرامل سي بفلاي مستيكون حتى تحاحسكا نات كاريتوسك هابنا سلام سلام يئل مجمريا انا ون نايب حقي كمسكنه كايدلي داغماي عاديمكا بزعبا زهلو كنتا تبع عندنا حسابين خكافل نزهبن زلخا عدل دقيمه خوشتي يمسكن مالتيو معنياتو زعدل زي قليل عدل يكونن اخبرتي زحسبو اني قال انتايو ابزي حجي بصحنا زلنا مودات عامت ناي 2020 زلنا በዛ አጋጣሚ ተጠይመውን መላ ህዝብ ኤርትራ እነዚህ ፕሮግራም ዝካታተሉ ዘለው ሰናይት ምኒቴ ናይ ክልተሽህን እስራን ሐደን ሐድሽ አመት ማለት ይው ከምን ያለም አፍቅረለይ ካልውን ታሽሙ ክርስማስውን መጽእ ስለዘለው ልደት ማለት ይው ነቲም ክርስቲያን አመንቲ ዝሆነና ሁላና ማለት ይርሱ ልደት ክብል ይደሊ እቲ ሓቲት ከያዘለኻ እዚዩ ሰፊሕ ሕቶ እዩ ናይ ብሓቂ ብየን ጀሚርካ ብየን ትውድኦ እውን ቁሩብ ክብድ ክብል እዩ ግን እንታይ እዩ እቲ ኣጋጢሙ ዘሎ ኣብ ኤርትራን ኣብ ኢትዮጵያን ኣብዚ ግዜ እዚ እዚ ኩናት ማለት እዩ እዚ ኩናት እዚ ናይ ብሓቂ ኩናት መቸም ኤርትራ ኮንካ ንኩናት ክድግፍ ከቢድ እዩ ምክንያቱ ሳዕብን ናይ ኩናት ልዕሊ ኤርትራዊ ካልእ ዝኾነ ወዲ ካልእ ሃገር زفلت كل عايز تصبينها مهنيات كل جزيه كينات اعناوي كينات هاجر حزبي عنوس الذي سيخات نريو زلنا عنوتي عنوتنا حزبي عنوتنا هاجر عنوتنا مصاي كل عنوتنا نري زلنا انتايو زكونات زي نصبيو زنبره كينات كوني سمعاني نتوماتي معبالنا زي اكايدانا سياس نزكاتاتولو مالتيو اتي فوليز غوبرو زلو حجي ارتراويان زيناي ኢትዮጵያ ኣብ ትግራይ ዝግበር ዘሎ ኩናት ዝተፈላለየ ሓሳብ ከነምፅእ ምኽኣልና እዚ ቁሩብ የሰክፈካ ምክንያቱ እንታይ እዩ ዘሰክፍ እዚ ኩናት ከም ኩናት ማለት እዩ ብኩሉ ሰብ ኤርትራዊ ጥራሕ ደይኮነ ሂማኒቲ እዩ ናይ ሂማኒቲ ኣብዝሓለፈ እውን ሰብኣውነት ቅድም ኢልካ ሓንቲ ቪድዮ ዘርጊሕካ ነርካ እዚ እንታይ እዩ ኩሉ ኤርትራዊ ኩሉ ህዝቢ ዓለም ነዚ ኩናት እዚ ክኩንኖ እዩ ዝግብኦ ምክንያቱ ምኹን ኩናት ኣይኮነን ولكن انا بغطا زي ملكتنا كون زغب انت نبره كن كل عالم ابز غزي زي ارغاغيصو هم دلو نحنا كون انا حد شي كونن بت بحر نايتي نيرترا جهو حزوا زلو سرعات سلنفولتو انتايو اتناتو مسيتا افكا مجمريا حت جيم اوفر يلو اكو تشحن 10 شو مانت مستي سلام اتها حزو زمصو كوينات كووج مخانو حابيرنا نيريو سلازي نعنا حدش نقرأ يكون انت راح نقزي قداي نيرو ولو نابز حالفون بسفيحو تنتينا نيرنا اينا توعيل ناي سلام وعيل سوعو اوشتو ناي كوينات حواحات كتفو قالوهم كابزبل ناي سيلكا ناي سيل اي ناي حيني كاب كرحنتي كاب حسد الناس تو بقسة مالاتيو كوينات كووج موهانو فلوتي نيرو زيقن እቲ ፍሉጥ ዘይኮነ ንዓለም ሙሉእ ሾክ ገይርዋ ዘሎ ሕጂ ኣብ ሲቪላውያን ኣብ ቆልዑ ሰበይቲ ኣኸቲልዎ ዘሎ ዕንወት ኣብ ንብረት ኣኸቲልዎ ዘሎ ዕንወት እዚ እዩ እቲ ንዓለም ሾክ ገይርዋ ዘሎ እዚ ከዓኒ ኤርትራዊ ወይ ወዲ ካልእ ሃገር ምዃን ኣይደል ንምፍላጥ ጥራሕ ነዚ ነገር እዚ እንተርእኻዮ ኩሉ ኤርትራዊ ክኾኑኖ እዩ ዝግብኦ እዚ ነገር እዚ ምክንያቱ ኢሰብኣዊ እዩ ኣብ ህዝቢ ትግራይ ወሪዱ ዘሎ ኣደራዕ ኣብ ህዝቢ ትግራይ በቲዮም ናይ ኣብይ ይኹን በዞም ናይ ስያስ ዝለኣኸም ሰራዊት ዝወርድ ዘሎ ግፍዒ ዝወርድ ዘሎ ኢሰብኣዊ ተግባራት ኩሉ ህዝቢ ኤርትራ ክኾኑኖ እዩ ዝግብኦ ምክንያቱ እዚ ሕማቅ ዘርኢ እዩ ንኤርትራ ሕማቅ ዘርኢ ማለት እንታይ ማለት እዩ በቂሉ ፅባሕ ካልእ ኮይኑ ናብ ደቅና ናብ ደቂ ደቅና ዝመፅእ እዩ
ስለዚ እቲ አነ ዝሪኦ ዘለኹ ከም ዝበልካዮ ዝተፈላለየ ሓሳባት ምናልባት ኣብቲ ናይ ኣተኩሮ እዩ ፕላስ ድማኒ ብተወሳኺ እቲ ናይ ህግደፍ መቸም ዘርእሱ ውን ዘርእ ስለ ዘሎ ንዓመታት ንእስሪ ዓመት ክዘርኦ ዝፀንሐ ናይ ፅልኢ መንፈስ ካብኡ ተመርኪሱ በዚ ናይ ፅልኢ መንፈስ ዝተወረሱ ሰባት ናይ ባሓቂ ካብቲ ኣርእስቲ ወፂኦም ኣብ ዘየድሊ ናይ ፅልኢ ካልእ ፅልኢ ምኮኳሕን ኣብ ሒነ ምፍዳይን ኣትዮም ክትሰምዕን ክትርኢን ከለካ ብጣዕሚ ፍላይ ብወፃኢ ኮይኑ ማለት እዩ የሕዝነካ እዩ ናይ ባሓቂ የልኢኑ ምናልባት ምስ ዘንፀኸያ ክትከይድ ትኽእል እንታይ እዩ ሎማ ዓንቲ እውን ከም ኣብነት ናይ ዶክተር መሓመድ ኬር ኣብ ትዊተር ኣብ ፌስቡክ ዝፀሓፋ ውን ይርኢ ነይረ እንታይ እዩ ገይሩ ንሱ ነቲ ዝኸይድ ዘሎ መጥቃዕቲ ብሰራዊት ኤረትራ ወይ ድማ ስርቂ በሎ ዘረፋ በሎ ኩሉ ከም ኤረትራዊ ኮኒንዎ ሕጂ ገለ ካብቲ ክትዓት ከም ኣብነት እ ከምፅልካ ደልየ ገሊኡ ሰብ 98 ዝገበርዎ ረሲዕካዮ ዲካ ዝብሎ ሰብ ኣሎ ገሊኡ ድማ ኢትዮጵያ ቀደም ኣብ ልዕሊ ኤረትራውያን ዝገበሩ ዕንወት ወላ ግዜ ደርጊ ማለት እዩ እስኮ ረሲዕካዮ ዲካ ዝብል ምጉት መፅኡ ሕጂ እቲ ምጉት ሓደሓደ ግዜ ኣብ መንጎ ኤረትራውያን ከምዝኣመስለ ነገር ይለዓል እዩ ሞ ክሳብ ክንዲዚ ድዩ ዘደናግር እቲ እቲ ኩነታት እወ እንታይ መሲሉ እኳ ንዓይ ብዝርዳእኒ እዚ ኣቐድማ ኣቢሎውን ተንኪፍ እየ ዝነበርኩ እቲ ዘርኢ ናይ እሰያስ እዩ እሰያስ ኣብዚ ዝሓለፈ 30 ዓመት ካብ ናፅነታት ሒዙ ወይ ድማ ብኣክቲቭሊ ማለት እዩ ካብቲ ካብ መንገዲ ሕግን ካብ መንገዲ ቅዋምን ኮብሊሉ ንሃገር ነቲ ህዝቢ ጅሆ ሒዙ ንሱ ነቲ ናይ ብሓቂ ንሱ ነቶም መሳርሕቱን ማለት እዩ ካብ ገበን ንኸሃድሙ ኢሎም ጅሆ ሒዞም ስለ ዘለዎ እቲ ህዝቢ ነዚ ድማ ብንጡፍ ዝኮነ ናይ ፅልኢ ዘመተ 20 ዓመት ዝኣክል ናይ ፅልኢ ዘመተ ንድሕዳ ክገብር ፀኒሑ እቲ ህዝቢ ድማኒ ውፅኢት ናይዚ ክፅሎ ናይዚ ፅልኢ እዚ ተኻፋለ ክኸውን ባህርያዊ እዩ ስለዚ ክሕድሰና ኣይግባአን እዩ እንታይ እዩ እቲ ሽግር ኮይኑና ዘሎ ካብቲ ናይ ፅልኢ መንፈስ ወፂኢካ እቲ ብዛዕባ እቲ ክኸውን ዘሎ ኩንነት ምዝራብ ብዛዕባ ኩንነት ምሕሳብ እዩ ኣሸጊርና ዘሎ ምክንያቱ ኣነ ኩሉ ግዜ ቦዘር ዝገብረኒ ወላ ሕጂ እውን ነዚ ኢንተርቪው ንክገብር ሕራይ ዝበልኩካ ምክንያት እንታይ እዩ ተዳኢልካኒ እቲ ኣብ ውሽጠይ ዝስምዓኒ ብቐፃሊ ቦዘር ዝገብረኒ ሓዘን ማለት እዩ ምክንያቱ ኤርትራውያን ከም ሓቂ እንድሕርዳእ ደሊካ ብዛዕባ ናይ ወያነን ናይ ኣብ ትግራይ ዘሎን ቅድሚኡ ክንሰርዖ ዘለና ጉዳይ ሃገርና ኣለና ጉዳይ ህዝብን ኣለና ምክንያቱ ከምዚ ዓንተዎ ዝበልኩካ ኤርትራ ህዝቢ ኤርትራ ጅሆ እዩ ተታሒዙ ዘሎ ነዝሓለፈ 20 ዓመታት ማለት እዩ ካብቲ ናይ 98 ወራ እንተዳ ሓሲብካዮ ማለት እዩ ቅድሚኡ ዝተዛማዲ ሰላም ነርና ክንብል እቲ ስደትን ካልእ ናይ ጀመርና እዮ ነርና ክንብል ንኽእልና እዚ ጅሆ ተታሒዝና ዝብሎ ዘለኹ እንታይ ብምንታይ ንምግላፅ እዩ ልክዕ እቶም ጅሆ ሒዞምና ዘለዉ እቶም ህግደፍን መሳርሕቱን ማለት እዩ እቲ ዝተረፈ ብምሉእ ህዝቢ ጅሆ ተታሒዙ ስለ ዘሎ እዚ ብምሉእ ዓመታት ብማኢታ ሸሓት ዝኣክል ኤርትራዊ ብጥይት ካብ ኣሕዋትካ ካብቲዮም ናይ ሰራዊት ናይ ኤርትራ ማለት እዩ ንብሎም ናይ ህግደፍ ካብዚኦም ካብ ብጥኢት እንዳተሰሓተ ዩ ካ ድም ፀኒሑ ናብ ኢትዮጵያ ኣብ ኢትዮጵያ ድማ ከይዱ እቲ ሕጂ ታሽሙ ንገብሮ ዘለና ህዝቢ ኣብ ልዕሊኡ ንጭክነሉ ዘለና ንፈርዶ ዘለና ህዝቢ ፀሚኡ ማይ ኣስቲይዎ ካብ ናብ መንገዲ ረህዋ ክከይድ ኣብዚ ግዜ እዚ ልዕሊ 96,000 ኤርትራዊ ስደተኛ እዩ ኣብ ትግራይ ዘሎ ማለት እዩ እዚ ህልቂት እዚ ድማ ብማዕረግ ቃደስዎ ኣለዉ ልክዕ እዚ ከም ዝበልካዮ ሎማዓንቲ በቲ ናይ ውድብ ሕብራት ሃገራት ከይተረፈ ተረጋጊፁ ናይ ገበን ኢሰብኣዊ ገበን ወይ ድማ ናይ ኩናት ገበን ተፈፂሙሎ ኣብ ትግራይ ዝብል እዚ ንዓና ንኤርትራውያን ከምዘትብሎ ፀናሕካ ኣክቲቭሊ ንካህተሎ ስለ ዘለና ካልእ እውን ተፈፂሙ ከም ዘሎ ኢና ንፈልጥ ምክንያቱ ገና እቲ ሸፊኖሞ ዝፀንሑ ምስተኸፈተ ክትኣምኖ ዘሸግር ነገራት እውን ክንርኢ ኢና ግን እቲ ፖይንት እንታይ እዩ ዘሎ ሕጂ እዚ ንዝተፈላለየ ሓሳብ ሲ ንምንታይ ኢና ኤርትራውያን ንምፀእ ዘለና ክሳብ ክንዲ ዝኣክል ጭካን እንዳርእና ሲ ንምንታይ ኢና ዘይንጉህ እንተዳኢልካኒ ስለ ዝለመድና ኢና ኣቐዲመ ወላ ኩሉ ግዜ ኣብ ነብሶ ከፍ ኢንተርቪው ናተይልየ ኣለኹ ምልምማድ ንዓና ሕማቅ እንዳልመደና እዚ ኢሳያስ ነዚ ህዝቢ ኤርትራ ናብ ኣራዊት ይቀይርዎ ዘሎ እቲ ሰብኣውነትና ኣጥፊእና ኣራዊት ኢና ተቀይርና ዘለና ኩላክና ኤርትራውያን ማለት እዩ እቲ ሰራዊት ዝገብርዎ ዘሎ ባይዘወይ ኣብ ትግራይ ዝፍፀም ዘሎ ብኤርትራውያን ብናይ ኤርትራ ሰራዊት ወይ ብናይ ህግደፍ ሰራዊት ዝፍፀም ዘሎ እንተዳኢልካዮ ሓድሽ ነገር እኮ ይኮነ እዚ ኣብ ኤርትራ ክፍፀም ዝፀንሐ ኮይና ዓመታት ኣብ ኤርትራ ክንደይ እስር ቤታት እዮም ዘለዋ ልዕሊ 300 እስር ቤት መን ዮም ኣብኡ ዘለዉ
انت عينت هذا الرعي زوردهم ذلو من يزفوتو بزعبازو كوينا ايرتراويان كن حممن كن سقاقن كن قوهن مجمري ازقب بقى الناس سبكن كون تداخوينا هزبي هاقر ملو ابجوهو تتحيزو بزي حقي بزي فردي بزي سرعات نخندز اكل عمتات كيف تشفت اني حب حواتو بتوم جهوز حزز لو مالتيو حجي تمليسكا اب تگراي كيدوم تيناتوم تخكلنيا ملك تيناتوم اريو ار انتايز بحال اراويتنت يمدا ار يو منامبري اب تگراي كيدوم باي زوي بزا اغاطام خم زبلكا يون حزب تگراي نايب حقي حزب ايرترا وي تزردو تخافال حزنوم مخانو زيوم اب ايرترا كيدوم زكلابتو زلو سراويت دماني نا حزب ايرترا زوكلو زيكونو نا اسياس وكيلهم يمنت خصايز غبرو زلون هغدفن نسياس النسوز مرحو مالتي وكيلهم يمنت از غبرو زلون بر حزب ايرترا اتمنتاي اب ايرترا حزباوي منغستي ايتتخلن ازي بو اب قوام تسريتو كمسرت زغبو حزباوي منغستي حزباوي سراويت دما كل ويز غبانيرو ازي كن تقوامنا اختكبر سلازي كالي حزب تيغراي لعلانان بزعبا حزب ايرترا فوتو يمهنياتو كمزبلنايو اما ايتا شحات ኤርትራውያን ሀገሮም እሽክ ኮይናቶም ሀገሮም ሐው ኮይናቶም ብጥይት እንዳሰገሩ መጽዮም ማይከ ማይዘስተዮም ዘዕቆቦም ህዝብ ስለዝኾነ ነዚውን ክትገልጸሉ ዘድላ አይኮነን ሐራ ዓወት መዝኽ ንብሎ ጸናሕና ዝኸይድ ሕቶ እንታይ ኣሎ ብዙሕ ኤርትራዊ ስጋት ኣለዎ እሱ ድማ ናይ ኤርትራ ልዑላውነት ኣብ ሓደጋ ክኣቱ እዩ ምዝ ዝኸይድ ኣሎ ሓድሽ ምዕባለ ከዓ ተወሳኺ ፍርሒ يرأى الله موك المحي جوكو أتغيس كان يركا سقاط كمزر الله شكرك مسأخ مزخ إلونا تنبيه كان يركان ديغا مزح حدش كنت أتتحعيس كا انتاك تولتغل ويالزار استيزيان يبحاك التداغا قمار استيزيان وكلهنا إرتراويان دماني كان حسب الله زلنا مهنياتو يتي سقاط أبزا حلفون بسفحو كمزقال اسنايو كان منتا إيزو بقس سقاط زين ترايلكا يتي أحاقر أتحتي هزبي ስለዚህ ያለ ዛሃገር ዚያ በቆዋም ተማሐዲራ በህዝቢ ተሳታፍነት ህዝብ ዘለዎ ሓደ ስሩ አካይዳት ሰር ሀገር ተነብር ሀገር ኔራ ተዳተ ተኸውን ኔራ ዝክፍታዚ ከመርሱ ናይ መጸን ምክንያቱ ኤርትራ ሓንቲ ልዕላውነት ዘዓወመት ሀገር ያ እንታይ ኢዳ እዚ ሰብ ዘፈር ዘፍርሖ ዘለዎ ይከልማ ክልተ ርእቶ ዘውህቦ ዘለዎ ኣብዚ ሓለፈውን ርኢ ኔረ ልዕላውነት ናይ ሀገር ሲ ኣብ ሓደጋ ከኣትወሉ ዝኽእል ተኽእሎ የለን ምክንያቱ ሓንሳብ ኣብትና ዩኤን ስለስተ መዝገበት ዝበሃል እውን ገለገለ ሰባት ርእቶ ክህቡ ሰሚዕ ኣለኹ ኣነ ስክፍታይ ኣቦቱ እዩ ዘሎ ምክንያቱ ነቲ ስክፍታይ ዝኣሊ ኩነታት ኣይተፈጥረን ኣብዝ ሓለፈ ከምዝበልካዮ ብሰፊሑ ተዘራሪብና ኣለና ግን እቲ ዝስዕብ ዘሎ ምዕባለታት ብፍላይ እዚ ናይ ኣብን ናይ እሰያስን ኣካይዳ ከምኡ እውን ድሕሪት እውን ተመሊስና ክንሪኦ ንኽእል ኢና ኢሳያስ ንኤርትራ ካብቲ ማሕበረሰብ ዓለም ቶታሊ ነፂልዎ እዩ ዘሎ ንኹም እያ ንሕጂ ጅሆ ሒዝዋ ዝብሎ ዝነበርካ ዓንትዎ ብከምዚ እየ ምክንያቱ ንባዕሉ ኣብቲ ናይ ዩኤን ዓመታዊ ዝግበር ናይ ናሽናል ኣሰምብሊ ጀነራል ኣሰምብሊ ሲ ማእሲ ተዛሪባ ኣብ 211 ቃል ምሳበ እዩ ድሕሪኡ ብወከልቱ ገይር እዩ ታሽሙ ዝገብር እንታይ እዩ ጅሲ ወላ ዓንትዎ ንሓስብ ነይረ መለስ ቅድሚ ምማቱ ኣብ ዲፕሎማሲ ዝለዓለ ኢድ ስለዝተፃወተ ንኤርትራ ከምዚ ወይ ንእሰያሲ ከምዚ እሱር ገይርዎ ምክንያቱ ኣብ 2009 ብውድብ ሕብራት ሃገራት ኣብ ልዕሊ ኤርትራ ዝወረደ ማዕቀብ እቲ ምክንያት ንኣልሸባብ ደጊፍካ ገለኢሉ እዩ ግን እቲ ምክንያት ሓቂ እሱ ኣይኮነን እንታይ እዩ እቲ ምክንያት ነይሩ ፀብለልትነት ናይ ኢትዮጵያ ኣብ ዲፕሎማሲ ኣብ ልዕሊ ኤርትራ ስለዝነበረ ጥራሕ እዩ ምክንያቱ እቶም ብተመሳሳሊ ናቶም ክስታይቲ ዓቅሞም ብርቱዕ ናይ ዲፕሎማሲ ወላ ንኣብ ናይ እንታይ ካትብሎ እዚ ናይ ኖቤል ፒስ ፕራይስ ክውህቦም ዝኽኣለ እውን ዲፕሎማሲ እዩ በሪኻዮ ቆልዓ እዩ ኣብ ወላ ሓንቲ ታሽሙ ክስታይ ዝገበሮ ነገር ሲ ንከምኡ ዘብቅዕ ዝሰርሑ ስራሕ ኣይነበረን እዚ ከዓ እቲ ወፂዎ ዘሎ እንታይ እዩ እቲ ስጋኣት ዘሎ ኣካይዳ ናይ እስያስ እዩ ዘስጋኣና ምክንያቱ ንኤርትራ ከም ሃገር ኣብ ሃገር ከቢራ ህዝባ ከቢሩ ከም ዝነብር ስለዘይገብር ዘሎ እዩ እሱ ጥራሕ እውን ኣይኮነን በቶም ምስቶም ናይ ንልዕላውነት ኤርትራ ዘይድግፉ ናይ ኢትዮጵያ ባእታታት ብፍላይ ዞም ግንቦት 7 ትብሎም
ኣብዓበስ መራዮ ሓብሒቡ ታሽምዕብዎም ካብኡ ሓሊፉ ተራእዩ ዘይፈልጥ ኣብቲ ናቱ ኣካያይዳ ማለት እዩ ነዛ ሕጂ ኣብ ዛኢካ ትብሎ ኣዚ ናይ ውድብ ሕብራት ሃገራት ኣምባሳደር ናይ ኤርትራ ዘላ ሶፊያ ተስፋ ማርያም ትበሃል ሰበይቲ ማለት እዩ እዛ ሰበይቲ እዚኣሲ ታሪካ ምልስ ኢልካ ተሪኢካዮ ወላ ብዓቕማ እንተሪኢካዮ ንኤርትራ ክትውክል ትበቅዕ ሰብ ኣይኮነት ስለምንታይ እዩ ኣብኡ ቲዋልካ እውን ክትሓትት ንቡር እዩ እትናታ ድሕረ ባይታ ትዳልካዮ ኣብ እንተሪኢካዮ ሲ ኣብ እንታይ ካ ትብሎ እዚ ናይ ኣብ ኣሜሪካ ኮይናስ ናይ ኮሚኒቲ ኦርጋናይዘር ገለ እንዳበለት ምስቶም ናይ ጉንበት ሸውዓተ ኣተሓሓዚትያ ነራ እዛ ሰብ እዚኣ እሱ ጥራሕ ደይኮነ ኣብ ልዕሊ ህዝቢ ኤርትራ ዘርኣየቶ ንዕቀት ኣብ ልዕሊ ህዝቢ ኤርትራ ዝገበረቶ በደል ቀሊል ኣይኮነን ምክንያቱ ኤርትራውያን ቆልዑ ኣብ ባሕሪ ክጠፍኡ ከለዉ እዚኦም ኤርትራውያን ኣይኮኑን እየ ኢላቶም ፀጊቦም እዮም ወፂኦም ደቂ ሃብታማት እዮም እምበር እዚኦም እንታይ ኣይፖድ ደልዮም ዶ ላገለ ከምዚ ዓይነት ባጫ የለን ልከ ካብቲ ናይ እስያስ ዘይፍለ ማለት እዩ ስለዚ ናይዛ ሰብ እዚኣ ንኤርትራ ወኪላ ኣብ ዩኤን ክትከውን ካልእ ስክፍታ እዩ ድፈጥርለን ዓይ ከም ዓወት ማለት እዩ ምክንያቱ ኣብቲ ናይ ማይጨሎት ናይ መንሃት ብሎ ናይ ዓድሃሎ ተሓፂባ ምስ መፀት እያ ናብኡ ታሽሙ ገይርዋ ዘሎ ስለዚ ምስቶም ናይ ጉንበት ሸውዓተ ምስዞም ናይ ኣብይ ተኣካት ብሎም ዝገበሩ ድማ ቀዳመይቲ ፈርስት ሃንድ ክስታ እያ እንታይ እያ ትገብር ዘላ ኣብ ዩኤን ኮይና ምናልባት ኣብዚ ሓለፈ ምስኡ ዝተሓሓዝ ርኢካዮ ትኸውን ካ ኤርትራ ሲ ሓንቲ ካብተን ኣብ ዓለም ሙሉእ መሰል ወዲ ሰብ ዝኽበረሉ ኢላ ፅሒፋ ነይራ ብትዊተር ማለት እዩ ካብዚ ዝዓቢ ባጫ የለ ማለት ንኤርትራዊ ማለት እዩ ምክንያቱ ኤርትራዊ ሲ ካብ ዓለም ሙሉእ እቲ በቲ ናይ ታሽናይ ስርዓት እስያስ ዝሓሰረ ህዝቢ እዩ ምክንያቱ ፈቅዶ ዓለም ንነብሮ ዘለና ባዕልና ንፈልጦ ማለት እዩ ስለዚ እንታይ እዩ ዘሰክፈካ ዘሎ ዝብል ናይዚን ካልእ ንእክብካብ እዩ ርኢካዮ ካብዚ ሓለፈ ብምሉ ተንቲና ኢና ናይ ኣብ ካያይዳ ከመይ ገይሩ ይኸይድ ኣሎ ከመይ ገይሩ ንኤርትራ ልክዕ ከም ኣካል ኢትዮጵያ ገይሩ ይቆፅር ኣሎ ኣብዚ ሓለፈ ናይ ኢጋድ ኣኼባ ግበር ከሎ ዓም ማለት እዩ እንኳ ኣብዚ ብቃዓና ኢሉ ኣብ ንዓየተይን ናይ እስያስን ወኪል የዛርብ ዘለኩ ኢሉ ቃል ታሽሙ ፅ ኣብዚ ናይ ትማል ዝተገበረ ናይ ኢጋድ ሳሚት እውን ርኢካዮ ኢኻ ባንዴራ ናይ ኤርትራ ናይ ኢትዮጵያ ናብ ድሕሪኡ ገይሩ ወኪል ናይ ኤርትራ ይተሳተፈን ስለምንታይ ሰብ ተሳኢኒ ይኮነን ኤርትራ ግደፎ ወላትዮም ሕራይ ናይ ታሽሙ ናይ እቲ ኤርትራዊ ትወደባሲ ግደፎ ሲ እቶም ናቱ ልኡካት እውን ኣብ ኣዲስ ኣበባ ዘለዉ ልኡካት እውን ገይሩ ከሳትፍ ኣይከኣለን ስለዚ እዚን ወዲ ከምዚን ኣኻኺብካ እንድሕዳሪኢካዮ ምስቲ ዓለም ፐርፌክት ይኮነትን ቶታሊ ኢንፐርፌክት ዓለም ኢና ንነብር ኣብ ከምዚ ዝኮነ ነገር ክመፀና ክእል እዩ ኤርትራውያን ስለዚ እዚ ንኖ ኤርትራዊ ኤርትራ ልዑላውነታ ኣብ ሓደጋ ኣይወድቕን ኢሎም ዝዛረቡ ሰባት ኣነ ዳግማይ ክሓስብሎ ምክንያቱ እንታይ እዩ ስለዝሓዝ እዮም እየ ንምንታይ እዮም ኣሚኖ ምክንያቱ ጀሆ ሒዝዋ ዘሎ ውልቀ ሰብ ወዲቃ ዘላ ሃገር ከም ድላይ ክገብራ ኣይክእልን ድዩ እዚ ኩናት እዚ ኣይናይ ፓርላመንት እዩ ኣፅዲቅዎ እዚ ኣብ ትግራይ ዝግበር ዘሎ ኩናት ኣይናይ ፓርላመንት እዩ ኣፅዲቅዎ ኣንፃር ሱዳን ሚሊታሪ ክዳን ናይ ኤርትራ ተኸዲናይ ኢትዮጵያ ተኸዲኖም ረኪብናዮም ዝብሉ ዘለዉ ሱዳን ኣይናይ ፓርላመንት እንድሕርዳ ይብልካ ወይ ድማ ባይቶ እንድሕርዳ ደይብልካ ቋም እንድሕርዳ ደይብልካ እቲ ሃገር ሲ ኣብ ኢድካ የላን ኣብ ኢድካ ዘየላ ሃገር ድማ ከምዚ ክትከውን እያ ከምዚ ኣይትኸውን ያልካ ክትዛረብ ከቢድ እዩ ስክፍታታትና ኢና ንገልፅ ዘለና ክኸውን እዩ ኣይኮና ንብል ዘለና ግን ኣይከውንን እዩ ክትብል ድማኒ ዝኸበደ እዩ ምስቲ ኣባይታ ዝረአ ዘሎ ማለት እዩ እቲ ሓደ ነገር ፅቡቅ ነገር እንታይ እዩ ማለት ሲ ካብዚ ዘሎ ሕጂ ክራይሲስ ኣብቲ ዞባ ፈጢርዎ ዘሎ እስያስ ከምዚ ፍቱሕ ኩርኩር እንዲፈቲሕዎ መለስ ኣሲርዎ ሲ እስያስ መንሃትሎ እዚ ኣብ ድማ ኣፍቲሕዎ እዩ ምክንያቱ እቲ ማዕቀብ ኣብ 2018 ምስተፈትሐ እዩ ወፂኡ ማለት ከምዚ ተኣሲሩ ዝፀንሐ ከልቢ ወፂኡ ሕጂ ነቲ ሪጅን ኣብ ምንታይ ነቲ ከባቢ ነቲ ዞባ ኣብ ምንታይ እትይዎሎ ኣብ ኩናት እትይዎሎ ማለት እዩ ስለዚ እዚ ንዓና ንኤርትራውያን ፅቡቅ ኣጋጣሚ ክኸውን ይኽእል እዩ ምክንያቱ ኢትዮጵያ ኣብ ትሕቲ መሪሕነት ኣብይ ነብሰ ቅትለት እያ ትፍፅም ዘላ ምክንያቱ ነቲ ናይቲ ዞባ እንታይ ካ ትብሎ ጂኦፖለቲክስ ከምብቡ ኣይከኣለን ብሰንኪ ካብ እስያስ ዝተምሃሮ ፅልኢ ኣንፃር ሕወሓት ነብሱ እንዳቐተለ ኢዱ እንዳሃረመ ኢዱ እንዳቆረፀ ዓለም ድማ ትቆርፀላ ሕጂ ሱዳን እንታይ ገብሩ ኣለዎ ዓንቶ ትገልፆ ነርካ ምስ ዕዱም ናትካ ማለት እዩ ግብፂ ብዛዕባ ናይቲ ዳም ዓብ ክስታ እዩ ፀኒሕዋ ሕጂ ግብፂ ድማኒ እዚ እንታይ ካ ትብሎ እዚ ልሙዕ ክስታ እዩ ኣጋጣሚ እዩ ተፈጢሩላ ዘሎ ኣብ ደቡብ ሱዳን
ማዓስከር ናይ ቤዝ ሚሊታሪ ቤዝ ገራላ እዚ ሚሊታሪ ቤዝ ዚ ናትዳም አዚዝ ቀረበዩ ሕጂ በቲ ናይ ኦሮሞ ምንቅስቃስ ብድሕሪ ትንቀሳቀሱ ኣለዉ ሱዳን ክሳብ ቤንሻንጉል ድካ ቤንሻንጉል ትብሎ ናብዚ ትዳም ዘለዎ ቦታ ከይተረፊያ ናተይ ኢላ ትጓዓዝ ዘላ ሕጂ ትሃርም ዘላ ማለት እዩ እዚ ነብሰ ቅትለት ካ ትብሎ እዚ ነብሰ ቅትለት እዚ ድማኒ ንዓና ንኤርትራውያን በቲ ሓደ ክትሪኦ ከለካ ብፖለቲካዊ ረብሓ ናይቲ ሃገር ተዳሪኢካዮ ፀጋውን ክኾነልና ክእል እዩ ምክንያቱ ኣብ እንድሕር ደኣ ነቲ ዓዲ ተቋፃፂሩ ከምቲ ንሱ ዝደልዮም ክገብራ እንድሕር ደኣ ደልዩ ልክዕ እዩ ዓሰብ ፕሮሚስ እንዳገበረሎም ይፀኒሑ ነቶም ደገፍቱ ነቶም ፒፒ ዝበሃሉ ነቶም ናቱ ዘቆሞም ፒኤፍዲጄ ናይ ኢትዮጵያ ኢልና ንገልፆም ማለት እዩ ነዚኦም ሲ ዓሰብ ናህና እያ ኤርትራ ናህና እያ ብምሉኦምቶም ናይ ደርጊ ዝነበሩ መራሕቲ ከይተረፉ እዩ ኣኻኺቡ ታሽሙ ዝገብሮም ዘሎ እዚ ግፍዕ እዚ ኣብ ኤርትራ ኣብ ልዕሊ ኤርትራዊ ዝፍፅሞ ዘሎ እስያስ እኮ መዕቀን እኮ የብሉን ምናልባት ኣብቲ ናይ ዓንተ እውን ተንኪፍየን ይርአ ይኤል ግን ንወያነ ወያነ ወያነ ክንብል ከለና ሲ እቲ ኣብ ዓድኻ ዘሎ ኣብ ኤርትራ ኣትዩ ዘሎ ምሓራይ ከኒ እንታይ ገባራ እዩ ቁርባይ ሓስብ እንዲቲ ኤርትራዊ እንታይ እዩ ዝኸውን ዘሎ ኮይ ምርዳእ ዝኣብየና ምክንያቱ ናይ ቅብፀት ናይ ባፅዕ ከመይ ጌርካ ካ ትዝክሮ ሕጂ ናይ 98 ትዝክረለይ ኣብ 98 ኢሳያስ ባዕሉ ዝጀመሮ ኩናት ባዕሉ ናይ ደቡን ኣይነበረን ዝበሎ ኣብ ባዕሉ ናይ ኣይሚን መለስ ዜናዊ እቲ ምክንያት ዶብ ኣይኮነን እንዳበለ ኢሳያስ ኣይኮነን እንዳበለ ንስኻ ሕጂ ወራር ወያነ እንዳበልካ እንድሕር ኣብ ርእስኻ በቲ ዝመልእዎ እንድሕር ዳ ትኸይድ ሃሊኻ እዚ ኤርትራዊ ቁሩብ ውፅእ ኢሉ ካብቲ ፕሮፓጋንዳ ናይ ህግደፍ ክሓስብን ከስተውዕልን ኣለዎ እየ ዝብል የድኖ ምክንያቱ ምስ ኣምሓራይ ተሓቒፍካ ኣምሓራ ምፅኢካ እቶም ትማልስ ሰጎካዮም ክንደይ መስዋእቲ ናይ 30 ዓመት ገድሊ ኣኮንካ እዚ ኩሉ ህዝቢ ዝጨፍጨፉ ንውያነ ክትፃረፍ ተኾንካ ካልኣይ ግዜ ምሕሳብ ከድልየና እዩ ሕጂ እቲ ናይ ኤርትራ ፀገም ኮይኑና ዘሎ እንታይ እዩ ካብ ናፅነታት ሒዙ ኤርትራ ናይ ዝኾነ ይኹን ሕቶ ናይ መንግስቲ ግዜ ዘምፅኦ ሕቶ ካብ ህዝቢ ዝለዓል ሕቶ ወላ ሓንቲ ከይመለሰ ይፀኒሑ እዚ ማለት ከ እንታይ ማለት እዩ እዛ ሃገር እዚኣ ንድሕሪት ክትከይድ ፀኒሓ ማለት እዩ ከምሽን ትገመል ምክንያቱ ንቅድሚት ክትከይድ እንተደኣ ኮይና ባይቶኣ ኣቂማ ሓንቲ ሃገር ማለት እዩ ተወከልቲ ህዝቢ ናብ ባይቶ ኮይዶም ንዝተፈላለዩ ሕቶታት ካብ ህዝቢ ክመፅእ ዝኽእል ሕቶ ኮፍ ኢሎም ወሲኖም መፍትሒ ይረኽብሉ እዚ መፍትሒ እዚ ድማኒ በብግዜኡ ዝመፅእ ሕቶ እንዳመለስዎ ክኸዱ ከለዉ እቲ ሃገር ብሰላም ትነብር እቲ ሰላምናታ ውሑስ እንዳኾነ እንዳማዕበለት ትኸይድ ማለት እዩ እቲ ናህና ፀገም ኮይኑና ዘሎ ሕጂ እቲ ባይቶ ኣፍሪስዎ እዩ ከምዝስኻ ኩሉ ሰብ ከምዝፈልጦ ማለት እዩ ባይቶ የብሉን ተዓዲ ዝሰርሕ ቤት ፍርዲ የብሉን ሕጂ እዚ ህዝቢ ዘምፅኦ ዘሎ ሕቶታት ዘድልን ዘየድልን ሕቶታት ማለት እዩ ነንሕድሕዱ ዘጋራጭ ሕቶታት ዘምፅኦ ዘሎ ካበይ እዩ መሰረቱ ተዳኣልካ የ እንተልከኒ እቲ መንግስቲ ትካላዊ ኣሰራርሓ ተኣታት እዩ ናይ ህዝቢ ሕቶ ስለዘይምልስ ዘሎ እዩ እንታይ ዓይነት ሕቶ ኣሎ ካብዚ ኩሉ ባይዘወይ ካብ መዋእል ማለት እዩ ክመፅእ ዝፀኒሐ ሕቶታት ኣሎ ኣይተመለሰን ወላ ሓንቲ ሕቶ ናይ ህዝቢ ዝተመለሰ የለን ብግዜ ዘምፅኦ ይኹን ካብ ቀደም ዝፀንሐ እዚ ከዓ ነቲ ህዝቢ ፋሕብትን ዘእትወሉ ዘሎ ኣብዘይ ዓቕሙ ካብ ዓቕሙ ወፃኢ ኣርእስቲ እንዳልዓለ እዚ እባ ዝበሃለሉ ዘሎ ህዝቢ ዘይተደለ ፍርሕን ራዕድን ዘይምትእምማንን ኣብ መንጎ ህዝቢ ዝፈጥር ዘሎ እቲ መንግስቲ ክሰርሖ ዝግብኦ ስለዘይሰርሐ እዩ ኣብነት እንድሕር ኣብ ዝምዕቡል ዓድታት እንተዳርኢኻ ኩሉ ግዜ ሓድሽ መንግስቲ ክመፅእ ከሎ ናቱ ፖሊሲ ናቱ ኣካያይዳ ሒዙ እዩ ዝመፅእ እንታይ እዩ ዝብል ሕቶ ህዝቢ ንክምልስ እዩ ዝመፅእ እዚ ሕቶ እዚ ህዝቢ ሲ እዚ ዓይነት መንግስቲ ኣይመለሶን እሞ ኣነ ግን ክምልሶ እየ ሕጂ ከምዚ ገይሩ ዝመፅእ እንታይ ካ ትብሎ መንግስቲ ብቐፃሊ ሕቶታት እንዳመለሰ ስለዝነብር እቲ ሃገር ከዓ ሰላም ረኪባ ትምዕብል እቲ ህዝቢ ከዓኒ ምትእምማኑን ሓድነቱን ይዕቢ እዚ ናህና ኣካያይዳ ናይ ኤርትራ እንተዳሪኢካዮ ግን ማለት ኣብነት ክትጠቅስ ወላ ሓንቲ ካዲ ትረክብ እቲ ሓንቲ ካብ ናፅነታት ሒዞም ከም ሕቶ ህዝቢ መሊስና ዝብልዋ እንታይ እዛ ናይ ቶርዓን ፅንዓ ደግለን ብኣላይነት እዚ መንሃ ትብሎ እዚ ሃይለ ተወልደ ብርሃን ማለት እዩ ዝተካየደት ብጣዕሚ ማለት ሓደ ዘሕብን ነገር እዩ ማለት እዩ ፅልኢ ንነዊሕ ዓመት ዝነበረ ፅልኢ ኣደቂሶሞ ካብኡ ሓሊፎም ግን ወላ ሓንቲ ትኹን ሕቶ መንግስቲ ሕቶ ህዝቢ ክምልስ ዝኽእል እዚ ኩሉ ሕጂ ኣብ ሶሻል ሜድያ እንዳወፀ ንሰብ
ካብዚ ኣርእስቱ ኣውፅኡ ኣብ ዘይተደለየ ፅልእን እንታይሽሙ ዘእትዎ ዘሎ ሕቶ ህዝቢ ክምልስ ዝኽእል መንግስቲ ስለዘይቆምና ኢና። ስለዚ እቲ እንደልዮ መንግስቲ ህዝባዊ መንግስቲ ህዝባዊ ሰራዊት ተኺልካ ሃገር ነፍሳ ክኢላ ክትከደሉ ትኽእል ብውሑስ መንገዲ ክሳብ ንበፅሕ ስቲል ስጋኣትና ክህሉ እዩ። ስቲል እውን ስክፍታታትና እውን ኣቦት እዩ ዘሎ። ህዝቢ ድማኒ ብሓንሳብ ኮፍ ኢሉ ሽግራቱ ክፈትሕ ከሸግሮ የልኖ። እቲ መንግስቲ ንዓመታት ሕቶ ህዝቢ ክምልስ ስለዘይፀንሐ እዚ ንድሕሪ ሕጂ እውነቲ ዝመፅእ ዘሎም ክፍጠር ዝኽእል ዕድል ማለት እዩ እንታይ ክኾነ እዩ ተወሳኺ ፆር እዩ ማለት እዩ። እዚ ፆር እዚ ድማ ተዳሊና ኣለኹ ክንፀንሕ ክንክእል ኣለና። ምክንያቱ ብዘይ መንግስቲ ንክንዲዚ ዓመት ዝፀንሐ ተጨው ዝፀንሐ ሃገር ከም ብሓድሽ ስርዓት ጌርካ ናብ መንገዲ ምዕባለ ናብ መንገዲ እቲ ተባላሽ ዘሎ ኣእምሮ ሓንጎል ይዕሪኻ ሓደ ብልፁግ ሕብረተሰብ ወይ ከዓ ምዕቡል ሕብረተሰብ ወይ ከዓ ምዕቡል ሃገር ክትፈጥር ዓብዪ ሓላፍነት እዩ። ወላቶም ናይ ፖለቲካ ናይ መሪሕነት ምናልባት ዝምባለ ዘለዎም ሰባት እውን ነዚ ክልተ ግዜ ክሓስብሎዎም ቀሊል ነገር ኣይኮነን። ናይ ኤርትራ ከምዚ ምፅእ ኢልካ ኮፍ ኢልካ ተመሓድሮ ነገር ኣይኮነን። ኣብ ምናልባት ኣብ መንበር እንድሕዳ ዝረኣዮም ሃልዩ ከቢድ ስራሕ ይዘድሊ ዘሎ። ምክንያቱ ነዚ ኩሉ ዝኸሰርናይ ዓመታት ንሱ ዘምፅኦ ሳዕቤናትን ሽግራትን ክትፈትሕ ዓብ ሓላፍነትን ዓብ ብቕዓትን ዓብ ክእለትን እዩ ዝሓትት። ስለዚ እዚ ኣብ ግምት ክኣቱ ክኽእል ኣለዎ እየ ዝብል የሊኖ። ቴንክ ዩ ኣራይ ዓወት ከምቲ ቃልዳ ተኽልካ ኣለዉ ማዓንቲ ሕፅር ዝበለና ቅልሕትት ክነካይድ ምናልባት ኣብ ቀፃሊ መዓልታት ኣብ ሓፂር ግዜ ካልእ ክልሕትት ክነካይድ ኢና። ሎሚ ግን ምስ ናይ ሓደሽ ዓመት ዓንተ ወይካ ጀሚርካ ካ ትዘረባ ኣብ መወዳእታ ንኩሉ ሰብ እንታይ መልእክቲ ኣለካ? ንኩሉ ሰብ እንታይ እዩ እቲ መልእኽቲ? ሕጂ ኮ ከምዚ ዓንተ ጀሚረ ዮ ወላውን ወዲ እየ። ምክንያቱ ካብ ፅቡቅ ትምኒት ሓሊፍካ ዝበሃል የለን። እቲ ትምኒተ የ ክገልፅ ዝደሊ ከም ሰብ ማለት እዩ። ናይ ብሓቂ ካብ ኩናት ወረ ኩናት ወፂና ናብ ሰላም ንሰጋገረሉ የምፃልና ዓመት ይግበረልና ዝመፅእ ዘሎ ዓመት ልክዕዩ ከም ዝበልኩ ከ ብዙሕ ለውጥታት ርኢና ኣለና ኣብዚ ዓመት ብቀሊሉ ዘይግመት ማለት እዩ። ብኣብ ስነ ጥበብ ይኹን ኣብ ኩሉ እቲ ኤርትራዊ ነቒሑ ኣሎ። ሕጂ ምናልባት እቲ ሓንቲ ለቦዋ ዓሚ ለቦዋ ሂበ ነይረ እቲ ናይ ሓደሽ ዓመት ስለዝገበርና ቃለ መጠየቅ ሕጂ እውን እታ ናይዚ 2021 ማለት እዩ ለቦዋይ ናተይ እንታይ እያ እቲ ሓድሽ ወለዶ ይዓቢ እዩ ዘሎ። እዚ ሓድሽ ወለዶ ድማ ንብል ዘለና ካብ ድሕርና ፅነት ዝተወለዱ ቆልዑ ደቂ 31 ዓመት ኮይኖም ንሕና ጎቢዝና ኣለና። እቶም ካባና ዝዓብዩ ድማ ይኣርግ ኣለው። እዚ ነገር እዚ ከም ሰባት ኮይና ክነዝተባሃለሉን ሪኮግናይዝ ክንገብሮ ይግባኣና። እንታይ ማለት እዚ ነዚ ሓድሽ ወለዶ ካብ ፅልኢ ወፂኡ ኣብ ናይ ሃገራውነቱ ክዕቢ ሓላፍነት ተሰሚዕዎ እውን ኣክቲቭሊ ወይ ከዓ ብንጡፍ ኣብቲ ፖለቲካዊ ንጥፈታት ንክከታተል ኣብ ክንዲ ባዕልና ሕጂ ንደክም ስለ ዘለና ንደቅና ከመይ ጌርና ተዋሳእቲ ንገብሮም ኢልና ክንሓስብ ክንክእል ኣለና። እዚ ጥራይ ደይኮነ እቶም ከምዚ ዓንተ ዝጠቀስኩልካ ንመዋእሎም ኣብ ተቃውሞ ዝፀንሑ ዓበይቲ ሰባት እውን ኮፍ ኢሎም ክሓስቡ ክጅምሩ ክክእሉ ኣለዎም። ምክንያቱ ኩሉ ግዜ ልሚት ኣለዎ ዝኮነ ነገር ንክንዲዚ ዓመት ተቃሊሶም እቲ ብፂሖሞ ዘለዉ እንድሕርዳ ናብ ደቆም ክሕልፍዎ ደይክኢሎም ናብቲ ንእሽቱ ተወለዶ እንድሕርዳ ክመሓላልፍዎ ደይክኢሎም ትርጉም የብሉን ከምዚ ናይ እስያስ ማለት እዩ። ምክንያቱ እስያስ ኣብ 2001 ወይ ድማ 1998 በተቋዋማዊ መንገዲ ከይዱ ናብ ሲቪላዊ መንግስቲ ስለዘየሰጋገረ ኢና ብዝበፂሕና ዘለና ክሳብ መሪቱ ንሱ ተሃገራ መሪትዋ ዘሎ ምስኡ ማለት እዩ። ሕጂ እዚ ኣብ ደንበ ተቃውሞ ዘለዉ እውን ልክዕ ካብዚ ተማሂሮም እቲ ሓድሽ ወለዶ ሓላፍነት ዝስከም ክኸውን ዕድል ክወሃቦ ክኽእል ኣለዎ። ብካብኡ ወፂኡ እውን ነቲ ወፃኢ ዘሎ ብዙሕ ኣይንፅዓኖ። ምክንያቱ ሓድሽ ወለዶ ኮይኑ ብዙሕ ዕድል ዝኸሰረ ኣብ ዓዲ ስለዝኮነ ከመይ ገይሩ ኣብዚ ሓድሽ ዓዲ በፂሕዎ ዘሎ ኣብ ኤሮጳ ድዩ ካናዳ ድዩ ከመይ ገይሩ ይዕወት ንመፃኢ ኣፍራይ ይኸውን። ክንድግፎምን ዝያዳ ክንሕግዞም እንዳ እንበሪ ክንሓቶም ኣይግባኣናኒ። ምክንያቱ ኦረዲ ብዙሕ ነገር ከሲሮም እዮም ዞም ቆልዑ እዚኦም ውፅዓት ቆልዑ ዕሜ እቲ ሰብ ክረኽቦ ዝግብኦ መሰል ይኹን ሓገዝ ይኹን ከይረኸቡ ዝዓበዩ ዘደንግፁ ካዮም ናይ ብሓቂ። ስለዚ ነዚኦም ቆልዑ እዚኦም ክንሕብሕቦም ክንሕግዞም ከመይ ገይሮም ይዕወቱ ኣብቲ መፂኦሞ ዘለዎ ዓዲ ከነተባብዖምን እቲ ትክክለኛ መንገዲ ክንሕብሮምን እዩ ዝግባእ። እቲ ኣብ ወፃኢ ዘሎ ኮሚኒታት ተጠርኒፍና ኤርትራውያን ብኤርትራውነትና ተሓቢልና ሲ ነቶም ደቅና ባ ከመይ ገርና
ብሓባር ክንዕብዮም ከም ንክእል ክንሓስብ ክንክእል ኣለና። እዚ ነገር እዚ ምስ ንርኢ ለውጢ ኣብ ዓድና ክመፅ ንፅቡቅ ክኸውን እዩ። ንሕና መጀመርያ ሰላማውያን ንኹን እሞ ትፅልኢ ንውፃእ ካብ ፅልኢ ወፂና ነንሕድሕድና ኣብቲ ሓባራዊ ዘራክበና ማሕበራዊ ፖለቲካዊ ባህላዊ ጉዳያት ደቅናን ነብስናን ሓቂፍና ክንዓብየሉ መንገዲ ንፍጠር። ብድሕሪኡ ትካል እውን ባዕልኩም ሎ እዩ እግዚኣብሄር። ስለዚ ክብረት ሃበለየ ሓወይ ታንክዩ።